እሺ፣ ኩልኹም ዜጋታት ተረጋግዑ። ጸላኢ ኣብ ትሕቲ ቁጽጽር ውዒሉ እዩ። ራን ፈረሰ መሻግን ተታሒዙ ኣሎ። ዕልልታ ይውሕድሎ። ሰናይት። እንታይ ክትገብር ኣለኺ? ከይትሓስብዮ። ኖ፣ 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 ደፊርኪ ከይትገብርዮ። ኖ፣ ኖ፣ ሰናይት! እና ስምኪ ሰናይት እዩ? ቻው፣ ስለ ዝተፋለጥኩኩም ደስ ኢልኒ እዩ። ምክትል፣ ናብ መብራህቲ ክፍሊ ንኺድ። ኖ፣ ኖ፣ መሻግን ሒዙኒ እዩ። ትቅልድ ኣለኻ ትኾን እካ። እዚ ተንሳፍዮ ትኽእል ዶ? ከንሳፍፎ ይኽእል እዩ፣ ግን ሃምዚ ክገብሮ ይኽእል እየ። ጽንሒ እስቲ፣ ምንም መስማት የብልኺ። ሰናይት ሓጎስ። ሰናይት ሓጎስ፣ ይፈልጥ እየ፣ ኣብ ውሽጢ ምስታ ቀራን ፈረስ ኣምለለኺ። ኢድኽን ንላዕሊ ገይርኽን ኢድኽን ሃባ። እወ፣ ምሉእ ብምሉእ ተኸይኽን ኢኽን። ቁደት ትብል ስራሕ ክሰርሐሉ። ኣብ ትሕቲ ቁጽጽር ውዒልኽን ኢኽን። ሓይልኻ ምምላጥ ሃመይ ኢኺ? ኸለይቲ እየ ኣነ። እሺ፣ ኣነ ክሕግዘኪ እየ፣ ዶኣቶም ከዛውዖም እየ። ትሕበሊ ከይደ ከናግሮም እየ። እንታይ? ኖ፣ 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 ኖ። ኣሕዋት፣ ኸዚ እንታይ ሃም ትሓስቡ ኣለኹም ፈሊጠኩም እኒአኹ። ኧረ ሓንጎልና ተንበና ኣላ እያ። ንፍጠን፣ ንፍጠን፣ ሓንጎልና ተየምኸኸትናይ። ኣኻ ትገብር ኣለኻ። ኣኻ ትኸድ ኣለኻ። ተወሳኺ ሓይሊ ክጽውዕ። ተወሳኺ ሓይሊ እኒአና እዩ። ኣታ ላበይ ኸይደን? እና ምንም መስማት የብልኺ? የብለይ። ኣስማት የብለይ። እንድሕር ኣስማት እኒአኒ ተይለኪ ደስ ዝብለኪ ተኾይኑ፣ እወ፣ ነይሩና እዩ። ግን ቅድሚ ብዙሕ ዓመታት እዩ። ሃም ዝተነገረና ተኾይኑ፣ ኣብ ቕልቲ እዮም ኣጥፊኦምልና ዘስማትና እዩ ዝበሃል። እና ቀጻሊ እንታይ እዩ ፕሮግራምና? ጽንሒ። ኣግንየዮ። ኣዜብ፣ ሓቂ እንደልያ ንኸድ ኢና። ናብ ሰፈረ ቕልቲ ንኸድ ኢና። ናብ ቕልቲ ዓዲ። እወ። ናይ ኸስማት እንታይ ኮይኑ ሃም ዝጠፍአ ንእልሾ ኢና። እና ንምልሶ ኢና ኣስማት። ግን እኮ ብዛዕባ ቕልቲ ሕማቕ ወረ እኮ ኢሉ ውረ። ግን ብዛዕባ እቶም ተሳሒትኺ ተኾንኸ? ኣንሕና ለኮ ብዛዕባኹም ተጋጊና ኢና ጸኒሕና። ኢዶም ዘርጊሖም ክቕበሉና ይኽእሉ። እንድሕር ለይተቐበሉና?